ይናፍቐኪ እምበር፣ ይናፍቐኪ እምበር። ከመይ ዘይናፍቕ ኣቲ ምርስትን ብልጽትን፣ ልኡለይ ንዓይ ክብል ዝሰርሓኪ፣ ምንጪ ደስታይን ሓጎስን፣ ምንጪ ባታን ትዕድልትን። ትናፍቅኛለሽ፣ ትናፍቅኛለሽ፣ እንዴት አትናፍቂኝም አንቺ ምርጥዬ ቆንጅዬ። ልኡሌ ለእኔ ሲል ወይ የሰራሽ፣ የደስታዬ ምንጭ ነሽ፣ የሐሳቤ ደስታ ነሽ። ካባኺ ይፈልቕ ምንጪ ናይ ሓጎሰይ። ሰላምታና ይብጻሕኩም። ኣብ ርሑቕን ቀረባን ኬንኩም መደባት ጂኣር ራድዮ ትከታተሉ ዘለኹም ዝኸበርኩምን ዝኸበርክን ሰማዕቲ፣ እዚ ካብ ሃገረ ዩጋንዳ ከተማ ካምፓላ ብቐጥታ ዝመሓላለፍ ዘሎ ጃዮ ራድዮ እዩ። ዝኸበርኩም ሰማዕቲ፣ ኣብ ናይ ሎማዓንቲ ሰሉስ መደብና መደብ ተዘክሮ ንምሕዳስ ኣለና። ናብዛ ኣስዕብ ኣቢለ ዝነግረኩም ናይ ወትሩ ቁጽሪ ቴሌፎንና ደዊልኩም ኣብ ጉዕዞ ህይወትኩም ዘጋጠመኩም ዝተፈላለየ ዝኽርታት ብመልክዕ ደርፊ ይኹን ብናይ ሰላምታ ነጻ ኾንኩም ተዘክሮታትኩም ከተካፍሉና ብኽብሪ ንዕድም። ቴሌፎን 00 256 7 09 74 75 75። ዝኸበርኩም ሰማዕቲ፣ ብዋትሳፕ ይኹን ብመስመር ክትድውሉ ትኽእሉ ኢኹም። ተሳትፎኹም ብኽብሪ ንዕድም። ብኣኺ ውዕል ሰናይ መዓልቲ፣ ክንዮ ርሑቕ፣ ክንዮ ርሑቕ፣ ክንዮ ርሑቕ ዋላ እንተሃለኹ፣ ይናፍቐኪ እምበር፣ ይናፍቐኪ እምበር፣ ዋላ ሕጂ እውን ናፊቐኪ ኣለኹ። ክድቅስ መታን ክሓልመኪ ዓይነይ ይዕምቶ፣ ክትስእ መታን ክርእየኪ ተመሊሰ ይኸፍቶ። ልበይ እኳ፣ ልበይ እኳ፣ ልበይ እኮ ብናፍቖት ዝኣክል፣ እንክዝክረኪ የሕምማዩ፣ የሕማዩ ስቕ ኢላ ትሻቐል። ኣቲ ተናፋቒት፣ ኣቲ ተናፋቒት፣ ኣቲ ተናፋቒት፣ ከም ዳኻይ መቓልሕ ኮይኑ ክበጽሓኪ ናይ ልበይ ጸውዒት። ናብ ልዑል ፈጣሪ፣ ናብቲ ክቡር ኣምላኽ ለመናይ ከዕርጎ፣ ሓሳበይ ክትፈልጢ ኣብ ልብኺ ክቕመጥ ተኣነ ዝብጎ። ዝሓለፍናዮ ኩሉ ጥዑም፣ ዝሓለፍናዮ ኩሉ ጥዑም ዘዘኪረ፣ ንድሕሪት ገጸይ ይመልሰኒ፣ ንድሕሪት ገጹ ይመልሰኒ ናብ ዝነበረ። ወኻዕካ ዕላል ጸወታና፣ ወኻዕካ ዕላል ጸወታና ትብሉ ጽቡቕ። ናፊቐኪ እምበር መዓረየ፣ ናፊቐዮ እምበር ጅብተየ ንፍቕ ንፍቕ። ኣቲ ተናፋቒት፣ ኣቲ ተናፋቒት፣ ኣቲ ተናፋቒት፣ ከም ዳኻይ መቓልሕ ኮይኑ ክበጽሓኪ ናይ ልበይ ጸውዒት። ናብ ልዑል ፈጣሪ፣ ናብቲ ክቡር ኣምላኽ ለመናይ ከዕርጎ፣ ሓሳበይ ክትፈልጢ ኣብ ልብኺ ክቕመጥ ተኣነ ዝብጎ። ዝሓለፍናዮ ኩሉ ጥዑም፣ ዝሓለፍናዮ ኩሉ ጥዑም ዘዘኪረ፣ ንድሕሪት ገጸይ ይመልሰኒ፣ ንድሕሪት ገጹ ይመልሰኒ ናብ ዝነበረ። ወኻዕካ ዕላል ጸወታና፣ ወኻዕካ ዕላል ጸወታና ትብሉ ጽቡቕ። ናፊቐዮ እምበር መዓረየ፣ ናፊቐኪ እምበር ጅብተየ ንፍቕ ንፍቕ። ንፍቕ ንፍቕ ፍቕ። በዛ ዓይነይ ውፅእ። ንፍቕ ንፍቕ ፍቕ። ንፍቕ ንፍቕፍቕ በዛ ዓይነይ ውፅእ፣ ንፍቕ ንፍቕፍቕ በዛ ዓይነይ ውፅእ፣ ንፍቕ ንፍቕፍቕ ሽርድድድድ ንፍቕ ንፍቕፍቕ ንፍቕ ንፍቕፍቕ ሽርድድድድ ንፍቕ ንፍቕፍቕ። ሄሎ። መርሓባ፣ ሰማዕና ጽቡቕ? ያ፣ ሰማዕካ ኣለኹ። ከመይ ኣምሲኻ? እግዚኣብሔር ይመስገን፣ ሰላም እየ። ከመይ ከሳ? ሰላም ይመስገኖ እዩ። ጽቡቕ ኣለኹ፣ ጽቡቕ ኣለና። ሳሚ ካብ ሽወደን ድውል ኣለኹ። ሳሚ፣ ከመይ ኣለ ህይወት? እግዚኣብሔር ይመስገን፣ ሰላም ኣሎ። ከመይ ኣሎ በኮንኩም? ጽቡቕ ኣለና፣ ኩሉ ኣማን እዩ። ከመይ ኣሎ ጸጋ ጥዕናኻ? ጸጋ ጥዕና ኣምላኽ ይመስገን፣ ኩሉ ሰላም እዩ። ሽወደን ተሰማሚዕካ ዶ? ሽወደን ደርጋ ሰማሚዕና ድበሃል፣ ባዕልና ኸዓ ንሰማምዖ። ኦኬ፣ ጽቡቕ። ሳሚ፣ ካብ ሽወደን ናብ ጃይ ራድዮ መደብ ተዘክሮን ምሕዳስ ኢኻ ደዊልካ ዘለኻ። እንታይ ተዘክሮ ኣለካ ከተካፍለና ትኽእል ሳሚ? ያ፣ ዝያዳ መጀመርታ መደብኩም ማረ ይከታተል እየ፣ ፎቶ ኢኻ ቅድሚ ሕጂ ከማን ደዊለ ነይረ። ኦኬ፣ የቐንየልና። ያ፣ ኣነ ብሰዓት እዚ ሓንቲ ተዘክሮ ኣላትኒ ኣብ ባረንቱ ዘጋጠመትና ማለት እዩ። ኦኬ፣ ባረንቱ። ከምዚ ብትምህርቲ፣ ያ፣ ብትምህርቲ ገለ ኢልና ከይድና ነርና፣ ብዙሓት ነርና። ኦኬ፣ ዋ። ደርጋ 15፣ 16 ሰባት ንኸውን ኢና ከይድና። ካብ ብዙሕ ዞባታት ተኣኪብና ነርና፣ ግን ብዙሓት ነርና ማለት እዩ። ግን እቶም ካብ ሓደ ዓዲ ዝኸድና ብሓንሳብ መገዲ እናኸድናስ፣ ሓደ ጽቡቕ ገዛ እዩ ኣብ ባረንቱ ማለት እዩ። ኣብቲ ኣፍ ደገ ማዕጾስ መስቀል ርኢኻኒ። እጂ መስቀል ምስ ረኣኹ፣ ኩሉ ማዕጾ ዳርጋ ብዙሕ ማዕጾ መስቀል ዘለዎ የጋጥም እዩ፣ ግን ናይ ጳጳስ ገዛ ኣብ ስታት እያ ምስ በሉናስ ኣጋጣሚ ኣነ ኣብታ ማዕጾ ናይ ጳጳስ ኣይኮነትን ናይ ካልእ ስሒተ ተሳሊመ ማለት እዩ። ኦኬ። ሕጂ ሓደ ካብቶም ጀማዓና ግን እቲ ገዛ ናይ ጳጳስ ዝፈልጦ ስለ ዝጸንሐ፣ ቅድሚያ ናይ ሓሊፈ ዝጸናሕኩ እንታይ ትገብር ኣለኻ ኢልኒ። በኣ ክሳለም እንደ ጸኒሐ እዚኣ ናይ ጳጳስ ገዛ ኢሎምና። ዋንታ ራኢልካ ኢልኒ። ከምዚ ከማኹም የማስልና ኢለስ ተሳሊመ ገይረ። ኣታ እዚ ናይ ሓደ ሃብታም ገዛ እዩ ገይረ ኢልኒ። እዚኣ ነይራ እቲኣ። ወላ ካብቲ ሃብታም ይመስልካ እምበር። ኣነ ዛሬ መሲልካ ዶ እቲ ሃብታም እሞ ብድሕሪኡ? ኣጋጣሚ። አ? መሲልካ ዶ እቲ ሃብታም? ኣበይ፣ የማስለና ደሓን ብሕጂ። ኦኬ። እሞ ድሓር ካብቲ ናይ ጳጳስ ከ ተሳሊምካ ዶ? ኦ፣ ዳዲ ኣብታ ሓንቲ ገዛ ምስ በሉናስ ኣጋጣሚ በቲ ሰሙ ከዕልሉ ገለ መለ ገለ ኩሉ ነገር ጠፊኡ በቃ፣ ተኸይዳ ከይዳ። ትምህርቲ ከዓ ሓሊፍና ስለ ዝነበርና፣ ናይ ትምህርቲ ነይርና። መዓስ ዓመተ ምህረት ነይሩ? ኣለኹም ማለት እዩ። 2012 ወርሒ 2 ዕለት 15 ነይሩ። ኦኬ፣ ቅድሚ 7 ዓመት ማለት እዩ። 7 ዓመት ዕድመ ሰብ እዩ። ያ፣ ጽቡቕ ኣለኻ። ደስ ዝብል ተዘክሮ እዩ ሳሚ። እስኪ በዚ ኣጋጣሚ እዚ እስኪ ሰላም ትብሎም ሰባት እንተለዉ ዕድል ክበካ። እቶም ኣብኡ ዝነበሩ ምሳኻ ድዮም መተዓቢትኻ? ያ። ያ፣ ኣብዚ ኣለዉ። መጀመርታ ንኩሎም ጀምዓይ ማለት እዩ። ብዝያዳ ፎርኖ መሳርሒ ዝነበሩ ሰባት በዚ ኣጋጣሚ ሰላም ክብሎም እደሊ። ኦኬ። ከምኡ እውን ተዓገስ ዝበሃል ዓርከይ ኣብ ስዊስ ዝቕመጥ ከም ሰላም ክብሎ ደስ እንዳበለኒ። ከምኡ ከዓ ኣብ ሽወደን ትርከብ ጋንታ ኩዕሶ እግሪ ሽና ሰላም ክብሎም ደስ እንዳበለኒ ማለት እዩ። ኦኬ። ክለብ ናትና እያ እዚኣ። ኦኬ፣ ናትኩም። ኦኬ፣ ጽቡቕ። እዚኦም በዚ ኣጋጣሚ ስድራ ኣሕዋትካ። ኦኬ። የቐንየልና፣ ሰላምታኻ ናብ እዝኒ ኩሎም ሰማዕቲ በጺሑ ክኸውን ሰናይ ትምኒትና እዩ። ኣብ ቀጻሊ ተሳትፎኻ ኣይፈለየና። የቐንየልና ስለቲ ደስ ዝብል ተዘክሮኻ ዘካፈልካና። ብሩኽ ምሸት ሳሚ ካብ ሽወደን። ሓቢቢ። ጠዋሊ። ኦኬ። ከምኡ ንዓኻ። ኦኬ፣ የቐንየልና። ኦኬ፣ ቻው። ቻው። ሄሎ። ሄሎ። ሄሎ፣ ሰላም፣ ከመይ ኣምሲኻ? መርሓባ፣ እግዚኣብሔር ይመስገን። ከመይ ደሓን ዶ? ሰላም ይመስገን፣ ጽቡቕ ኣለና። መን ክብል፣ ካበይ ኢኻ ትድውል ዘለኻ? ክላለየና። ሮቤል እየ። ሮቤል? እያ፣ ሮቤል እየ። ሮቤል፣ ካበይ ትድውል ኣለኻ? ካብ ቤልጅም ይድውል ኣለኹ። ሮቤል፣ ከመይ ኣሎ ቤልጅም? ቤልጅም ቤላ፣ እግዚኣብሔር ይመስገን፣ ጽቡቕ። ከመይ ኣለኻ? ብወገንኩም ከ ደሓን ዲኹም? ብወገንና ጽቡቕ ኣለና። ቤላ፣ ቤላ። ኦኬ። ሮቤል፣ ካብ ቤልጅም ናብ ጃይ ራድዮ ተዘክሮ ንምሕዳስ ኢኻ ደዊልካ ዘለኻ። እዛ መደብ ከመይ ኣላ? መደብኩም ብጣዕሚ ጽቡቕ እዩ ዘሎ፣ ቀጽልዎ። ምኽንያቱ ብጣዕሚ ከይመስገናኩም በዚ ሰዓት ኣይንሓልፍን እያ። ብጣዕሚ ጽቡቕ ኣለዎ፣ ብጣዕሚ ቀጽልዎ ክብለኩም ይደሊ። ኦኬ፣ ጽቡቕ። ብጣዕሚ ጽቡቕ እዩ ዘሎ። የቐንየልና። ሮቤል ካብ ቤልጁም፣ እንታይ ተዘክሮ ኣለካ ከተካፍለና ትኽእል? ሰማዕቲ እውን በዚ ኣጋጣሚ እዚ ክመሃሩሉ ወይ እውን ክዘናግዑ ዝኽእሉ። ኣጋጣሚ እኳ ደቂሰ እንድየ ጸኒሐ፣ ግን ተዘክሮ ደኣ መሊኡ፣ ናትና ተዘክሮ ብዙሕ እዩ ዘሎ። እስኪ ብፍሉይ ዝዝክሮ እስኪ። ግን ሓንካቡ ካብ ተዘክሮ ገለ ገለ ክብለካ። ኣረ ጸገም የለን፣ ጽቡቕ። ሓደ ግዜ ካብ ኤርትራ እንዳወጻና ከለና ንስደት ኣቢልና 2014 ወርሒ 7። ኦኬ። ሕጂ ምስ ሓደ ዓርከይን ምስ ሓደ ሓወይን ንስደት ኣምሪሕና ንኢትዮጵያ እናሰገርና ኣለና። ኣብ መረብ ዝበሃል ቦታ ምስ በጻሕና፣ በቃ መረብ መሊኣ ጸኒሓትና፣ ዓቕልና ጸቢብና፣ በቃ እንታይ ደኣ እሞ ክንገብር ኢና ሕጂ? ኣነ ቁሩብ ንውሕ ስለ ዝበልኩ ግን በቃ ንመረብ ሓውኻ እስከ ክፍትና እየ ገለ ደቕደቕ ኢለ ይኣቱ በቃ ኣብዛ መረብ። ኣስጋራይ ነበርኩም? ምስ በልኩ በይንና ነርና፣ ኣስጋራይ ነበረና። ኦኬ፣ ትፈልጡ ኢኹም ማለት እዩ ቦታ? ቁሩብ ኣፍልጦ ነይሩና ገለ በቃ መንቸን ብዝኾነ ከይድና በቃ ደቕደቕ እብላ ሓውካ ሕጂ ቀረባ እዩ መሲሉኒ። ሕጂ እቲ መሬት ረሳሕ እዩ፣ እቲ ውሕጅ ስለ ዝነበረ። ቀረባ ዝያዳ ገለ ብል ሓውካ ደቕደቕ ተበልኩ እዛ ክሳደይ ደቐቕ ኢላትኒ። እሞ ሕጂ ዶ ክምለስ ኮይነ ክወፃ ኣለኒ ኢለ ሓውካ ደቕደቕ ኢለ በቃ ደድሕረይ ከዓ እቲኦም ምሳይ ዝነበሩ ኣዕሩኽተይ ከዓ ኣኽላ ደቕደቕ ደድሕረይ ይብሉ ማለት እዩ። በቃ ካብኡ ኣነ ገዲፈዮም ቁሩብ ናይ ምሕንባስ ክእለት ስለ ዝነበረኒ ሓንቢሰ ወፅየ። ንሳቶም ከዓ ኣጋጣሚ ዋ፣ እቲ ሓደ ደሓን ነይሩ ኣኽል ኣርኪብኒ ሓንቢሱ። እቲ ሳልሳይ ቤተሰበይ ዝኾነ ነይሩ ሓደ በቃ ኣቶም ደቂ እዛ ከልቢ፣ እቶም ደቂ እዛ ክስታይ እናበለ በቃ ኣብካ ደው እዩ። እዋ ሽዑ ንፋስ ገለ ስለ ዝነበረ ኣጋጣሚ ማይ ክሃርም ነይሩ ሸጠቕ ኢልና እምበር ወደና ነይሮም ነይሮም ግን ካብኡ እንቸን ብዝኾነ ተመሊሰ ንዑ ከውፅኦ ጫምኡ ወሲዳ ኣጋጣሚ ንዑ ወፂናዮ ገለ በቃ እንቸን ብዝኾነ ሰጊርና ኣብቲ ጎቦ ተፀጊዕና ሓዲርና። ኣዛብእ ብጣዕሚ እዩ ክብሉ ገለ ሓዲሮም ገለ። ካብኡ እብለካ ንመሬት ኢትዮጵያ ኣቲናዮ ድሓር ህይወት ኣይንፈልጦን ኢና። በቃ ብጣዕሚ ከቢድ፣ ምክንያቱ መንገዲ ቀረባ ይመሲልና ዓድታት ረክብ ርሑቕ እዩ ነይሩ። ግርና ጥሜት ከዓ ነይሩ ገለ ቁሪ ነይሩ፣ እቲ ማይ ኣብ ነብስና ስለ ዝኣተወት ናይ ውሕጅ። በዚ ኢትዮጵያ መንቸን ኣቲና ዓዲ ምን ዝበሃል በዚ ዓዲ ነብሪ ዝበሃል ገለ ኣቲና መንቸን ካብኡ እንዳባጉና ዝበሃል ከይድና ኣብ እንዳባጉና ሓሙሽተ መዓልቲ ምስ ገበርና ስለ ድሕሪ ሓሙሽተ መዓልቲ ናብ መዓስከር ሰዲዶምና። ሓንቲ መዓልቲ ውዒልና ንፅባሒቱ ንሱዳን ተበጊስና። ኦኬ፣ ኣብቲ እንዳባጉና ግን ሕሰበላ ገለ ይበሉኻን? ኣይበሉን፣ ኣብኡ ሕሰበላ ኣይበሉንን፣ ንኩላና ኣጋጣሚ ኣይበሉና። ወዲ ክንደይ ዓመት ነርካ ትወፅእ ከለኻ? እዋይ ኣታ ኢና ክንዝክሮ ወዲ ከባቢ 19 ገለ ኸውን እየ፣ ወታት ገለ ኸውን እየ። ኦኬ። ኣብ 20 ገለ 19 ኸውን እየ። እሞ ኣብ ስደት ኢኻ ጭሕምካ ማለት እዩ? ኣብ ስደት እየ ጭሕሚ ውፅእ ኣብቂለ ገርመካ በዚ ኣጋጣሚ ጭሕሚ ዝበሃል ኣይነበረ። ኣበይ ኣለዉ ሕጂ እቶም ምሳኻ ዝሰገሩ ኣሕዋትካ? ወዲ ሓወቦኻ ድዩ ተሓሊልካኒ ቤተሰብካ? ሓደ ኣብ ጀርመን ኣሎ፣ እቲ ወዲ ሓወቦይ ዝብለካ ቤተሰበይ ዝብለካ ዘለኹ፣ እቲ ሓደ ከዓ ተዓርኪካ ኣብ ሽወደን ይነብር ኣሎ። ሕጂ ክወዳእልካ ንሱዳን ምስ ሰገርና ድሓር ኣብ ሱዳን ከዓ ምስ ሽግር ብሽግር እንዲ ሕጂ 27 ሰባት ነርና፣ ደቂ ጋሽ ባርካ እዮም መብዛሕትኦም ነይሮም። ሕጂ እንዳኸድና ከለና በቃ ኣብ ከምዚ ክስታይ እዩ እትዮም ከምዚ ናይ መረባዕ እትዮምና። ሕጂ ኩላትና 27 ሰባት ነርና። ነቲ መረባዕ እንታይ ንገብሮ ሕጂ ኣብኡ ዓስዮምና ሙሉ መዓልቲ ከይንሃድም ኢና። ሕጂ ሰዓት 4 ናይ ምሸት መግቢ እንተምፅኦምልካ ልክዕ ድሕርታ መግቢ ኢኻ ትሸይን። ሕጂ ሰሙን መመላእታ ጌርና ጭቃ ኮይኑ ክራማት ኮይኑ ወርሒ 8 ኮይኑ እቲ እዋን ነይሩ ሽዑ። ምክንያቱ መኻይን ኣብየን ገለ ሽካለኦም ገለ በቃ ብጣዕሚ ይሽገር ነይሩ። ሎሚ ፅባሕ ንወስደኩም እያ፣ ሎሚ ፅባሕ ንወስደኩም እያ እንዳበሉ ዳርጋ ክልተ ሰሙን ኣጊሮምና ድሓር። ድሕሪ ሰሙን ቅድሚ ሰሙን ዘሎ ግን በቃ ኣዋን ሸይን ሕጂ ድሕሪ መግቢ ዘሎ ሸይና ንበልዕ በቃ ብጣዕሚ ወይ ከዓ ድሕሪ መግቢ በሊዕና ቅድሚ ድሕሪ መግቢ ከዓ ንሸይን። ሕጂ ከምዚ ነይሩ ልክዕ ምስታ መግቢ ኢና ንሸይን ኣብ ውሽጢ 24 ሰዓት ንሸይን ነርና። መንቸን ሓደ መዓልቲ ካብ መዓልታት በዚሕና ከፊእና ድሓር ሽዑ መግቢ ብሊዖምናስ ሕጂ መዓስ ኢና ነዚ ገዛ ፃዕዳይ ብፃዕዳ ነይሩ መረባዕ ነይሩ ነዚ መረባዕ ቦለ ኢልካ እዩ ኣብኡ ፈሓም ገለ ኣቐሚጦም ነይሮም ነዚ መረባዕ ብኡ ስምና ገለ ፅሒፍናሉ ገለ በቃ ከምዚ ምሻሎ ናይ ከምዚ ናይ ቤት ኣብ ቤት ማእሰርቲ ናይ ኮይኑ ብጣዕሚ እዩ ተኣሽሙ። እንታይ ኢልኩም ናትና ናይ ጽሒፍኩም? ሴክ ነገር እና ኩሉ ባላሽና እያ ገለ። እንታይ ኢልኩም ጽሒፍኩም? ስምካ ገለ ጽሕፍ፣ ገለ ስኢልካ ስደት ተካል ገለ ዲያልካ ጽሕፍ፣ ብዙሕ ነገር እያ ጽሕፍ፣ ነናት ሰብ ኣይድያ ዘለዎ ይጽሕፍ። ኦኬ፣ ኣዎ። በቃ ምሽ ኣሎ ስኢልካ ናይ ጽሕፍ። ነዛ ገዛ ኣበላሽ ኣቢልና እዛ ሰበይቲ እዛ ስነ-ሃይማኖት መፅያ ርእይቶ ኣበለቶ ሰበይቲ ሽኑ ትብል። በቃ ኩላትና ዓረብ ካ ኣይንኽእልን ኢና። ዓረብ ኣይንኽእልን ኢና። ኩላትና ሓንቲ ዝኽእል ሰብ የለን። በቃ ሽኑ፣ ሽኑ፣ ሽኑ ገለ ትብልዋ። እንታይ ኣብዚ ክንሸነላ ብገዛ ደሊ ሓቃ ገለ ንብል ንሕና ካ በቃ። ምሽንቲ ሽኑ ሕጂ ብዓረብ እንታይ ማለት ሕጂ? ብዓረብ ሽኑ ማለት እንታይ ማለት? ሕጂ ንሕና ኣይንፈልጦን ኢና ዓረብ። ሽኑ ጥራይ እታ ሽኑ ምሻን ጥራይ እያ ንፈልጥ። ኣብዚ ገዛ ክንሸይን ኣብ ደገ ክንሸና ገለና በቃ ነዛ ሰበይቲ ወር ኢልካ እዩ። ኣታ ሽኑ፣ ኣታ ሽኑ ገለ ትብል ሞ፣ ኣብዚ ክንሸነልኪ ገዛ ግባ ማለት ዝፀርፋ ገለ። ደሓር ኣጋጣሚ ደቂ ተሰነይ መፂኦም ክልተ ነይሮም። ደሓር በቃ እሶም ከምዚ ኣረዲኦም ገለ ደሓር ሓንሳብ ኮይኖምና በቃ ኣብ ሽግር መዓት መዓት እዩ ዘለኹም። በዚ እንታይ ክብለና ኢና። ብዝኾነ ነዚ መስሊ ብዙሕ ኣጋጢሙና ነይሩ። ከምኡውን ኣብ ስደት ካብኡ ናብ ውስጥ መዓት ፍልልይ እዩ ዘለዎ በቃ ብጣዕሚ። ያ፣ ጽቡቅ ኣለኻ። ሶሪ፣ ሕጂ ደቂሰ ስለ ዝጸናሕኩ እየ ብዙሕ የዕለልኳ፣ ናይ መስሓቅ ነገር ኣይኮነን ግን። የቐንየልና ስለቲ ነጻ ኮንካ ተዘክሮኻ ዘካፈልካና። እስኪ በዚ ኣጋጣሚ እዚ ሰላም ትብሎም ወይ እውን ናይ ዮሃና መልእኽቲ ክተመሓላልፍ ዕድል ክበካ ሮቤል ካብ ቤልጁም። መጀመርያ ንዓኹም ሰላም ክብል እደሊ። የቐንየልና። ብጣዕሚ መደባት። ካልኣይ ድማ በቃ፣ ንኣዕሩኽተይን ቤተሰበይን ሰላም ክብል ይደሊ። ኣብ ቀጻሊ ተሳትፎኻ ይፈለየና፣ ሮቤል ካብ ቤልጁም። ብሩኽ ምሸት። እሺ፣ ብሩኽ ምሸት ንብለልኩም ኢና። ናይ ታመቑ ቀጽልዎ። ሓራይ፣ ጸገም በርትዑ ንብል። ኦኬ፣ ጽቡቅ። እሺ፣ ሓራይ። ኦኬ፣ ቻው። ሄሎ። መርሓባ፣ ሰላም ድዩ? ሰላም፣ ከመይ ኣምሲኻ? ቤላ፣ ቤላ፣ ከመይ? ራይሞ? ጽቡቕ ኣለኹ፣ መስገን። ከመይ ኣለኻ ንስኻ? ቤላ፣ ኣምላኽ መስገን። ኦኬ፣ ጽቡቕ። መን ክብል፣ ካበይ ኢኻ ኸ ትድውል ዘለኻ? ክትላለየና። ኤፍሬም ይበሃል፣ ካብ ሽወደን። ኤፍሬም፣ ከመይ ኣሎ ህይወት? ቤላ፣ ኣምላኽ መስገን። ከመይ ብወገንኩም? ከመይ ኣሎ ህይወት ካምፓላ? ካምፓላ ጽቡቕ ኣሎ። ገለ በዚ ኣይሓለፍካን? ላላ፣ ኣይሓለፍናን። ከመይ ከ ኣብ ፕሮግራም ኣሎ ድዩ? ኦ፣ ኣይተርፍን እዩ፣ ንሱስ ክመጸኩም ኢና ሓደ መዓልቲ። እንታይ ክትገብር ኢኻ? ትዛወር ዲኻ ወይስ ክትምርዖ ወይስ ከተመርዑ? ኣነ ናባኹም እየ ክመጽእ። ናብ ጃይ ራድዮ ኢልካ ወይ ናብ ጃይ ትሩስ፣ ናብ ኩሉ ብሓፈሻ ጃይ ኢልካ ማለት እዩ? ኣብ ኩሉ፣ ኣብ ኩሉ ስቱድዮኹም ሪአ ክመጽእ። ሰልፊ ገለ ምሳል ግን ኣይፍቀድን እዩ። ኣዋ። ደሓን ምሳኹም ክፍቀድ ድዩ? ምሳና? ኣይትፈትዋን ኢኹም እዚኣ ገጽኩም ኣይትፈትዋን ኢኹም። ኣብ ማስ ሜድያ ክትወጽእ መስለኒ ርኢናኩም ኣይንፈልጥን። ንላይክ ንኮመንት ዝበቅዕ ገጽ ስለ ዘይብልና እኳ እዩ። ጸገም ዘለዎ ይከደና። ደሓን ተመጺኻ ደሓን ጸገም ይብሉን ደሓን። ጥራይ መጻእኹን። ኣዎ፣ ክመጽእ ኢና ሓደ መዓልቲ። ኦኬ፣ ጽቡቕ። ኤፋር፣ ካብ ሽወደን ናብ ጃይ ራድዮ መደብ ተዘክሮ ንምሕዳስ ኢኻ ደዊልካ ዘለኻ። እንታይ ተዘክሮ ኣለካ ከተካፍለና ትኽእል? ያ፣ ከምዚ ቅድም ኣቢለ ከምዚ መስሓቅ ገለ ኣይኮነን፣ ግን ያ፣ ሓደ መዓልቲ ዘጓነፈትና ነይራ ኣብ ኢትዮጵያ እንዳባጉና ከለኹ ማለት እዩ። ኦኬ። ያ፣ እንዳባጉና ገለ ነይርናስ ትሕቲ ዕድመ ኢና ነይርና። ሕጂ ንሕና፣ ኣብ ሓደ ናይ ትሕቲ ዕድመ ገዛ እዮም ኣቐሚጦምና ነይሮም። ማይ ዓይኒ ገለ ኢሎምናስ ኣብኡ 3 ወርሒ፣ 4 ወርሒ ጌርና ከይሰደዱና ኣብዮምና፣ ሪጋ ተጸበዩ ገለ ገለ እንዳበሉ። ሽዑ ናብ ሕንጻጽ ንፍትን ነይርና ንሃድም። ሽዑ ሓዳሽ ተመስሪታ ነይራ ሕንጻጽ ሽዑ። 2013 ወርሒ 7 ወርሒ 8 ከባቢ። ኦኬ፣ ወዲ ክንደይ ዓመት ነርካ ሽዑ? ኡይ፣ ከባቢ ወርሒ ወዲ 14፣ 15 ዓመት ነይረ። ቀልጢፍካ ከም ስደት ኣርኪብካ ኣሎ። እዎ፣ ዳርጋ ከምኡ እዩ። ንፍትን ገለ ነይርና፣ ንተሓዝ ንምለስ ይሃርሙና ገለ። ሓደ መዓልቲ ሰዓት 6 ናይ ምሸት በብዘለናይ ብሰለስተ ምስ ሳልሳይ ኣነ ወፂአ። ሳልሳይ ርእሰይ ይቕሬታ፣ ሕጂ እኳ ረሲዐዮ እቲ ስም እቲ ሓደ ግን ሳሚ ዝበሃል ነይሩ ምሳይ፣ ሓደ ሳልሳይና ወዲ ነይሩ። ካብኡ ሰለስቴና ሃዲምና ካብቲ ክሳይ ብሬት ነጢርና ገለ ሃዲምና፣ እቲኣ ከተማ ውድእ ከነብላ ካብ ኣርባዕተ ሰባት ረኺብና ካባና ዝሃደሙ። ሸውዓተ ሰባት ነርና። ጸልሚቱ እዩ፣ ኣዛብእ ገለ ነይሮም። ሽዑ ኸኣ ንኣሽቱ ኢና ነርና። ኪድ ጽርግያ ነርና፣ ሓደ ኢትዮጵያዊ ረኸቢና ማለት እዩ፣ ትግራዋይ። ሓደ ኢትዮጵያዊ ረኸበና፣ እንዳኸድና ዘይንሰ ኣሕዋት ገለ እንዳበለ እንዳዓለልና ኸይድ ነይሩ። ኣሕዋትና ንሕና ዘይመንግስቲ እዚኦም ገለገለ እንዳበለና ኸይድ ነይሩ። ከይድና ገለ እዛ ከተማ ውድእ ምስ በልናያ ደንበ ገለ ረኺብና። ከምዚ ምሻሉ፣ ኣሓ ገለ ሒዞም ኣብ በረኻ ዝሓድሩ። ከምኦም ረኺብና ገለ። ሕጂ ንዕኦም ምስ ረኣየ ወዲ ምሳና ከም ዘይጸንሐ ደው በሉ ገለ ገለ ይብለና። ሕጂ ጸዊዑ ሰባት ከባቢ ብዙሓት ሰባት መጺኦም ሓሙሽተ ገለ መለ። ላምባዲና ገለ ሒዞም ጸልማት እዩ፣ ግብ ዝበለ ጫካ እዩ ገለ መለ ኣዛብእ ከዓ እንጉ ይብሉ ነይሮም። ሽዑ ሓደ ነይርና ካባና ፍርዝም ዝብል ቀሩብ፣ ያላ ክንሃድም ኢና ኩላትኩም ሓደ ተተሓሓዙ ገለ ተባሂልና። ንድሕሪት ፈቒድልና ሓደ ክልተ ሰለስተ ገለና ፋሕ ኢልና ኩላትና ሃዲምና። ሕጂ ኣጋጣሚ እዚ ምሳይ ዝነበረ ይወድቕ። ወዲቑ ገለ መለ ኣነ ከዓ ደቂሱ እዩ ዘሎ ገለ ኢለ በጥ ኢለ ሳዕሪ እዩ ነይሩ። ኦኬ። ደቂሰ ገለ መለ ወዲ ተሲኡ ቀደም ከይዱ ኣሎ። ሕጂ ጸልሚትካ ድዩ ነይሩ? ግብ ኢለ እያ ጸልማት እዩ ነይሩ። ኦኬ። ደቂሱ ኣሎ ገለ ኢለ ስቕ ኢለ ብል ላምባዲና ሒዞም እኒኦ በጺሖም ሕጂ። ሳሚ ገለ ገለ ተበልኩ ዘየለ ዝወዲ። ብበጠበጥ ሃዲሙ ከይከውን? ላ ተሲኡ ኮይኑ እንዳ ኣይረኣኽዎ። ዝወዲ ማራ ኣቢለ ማለት እዩ። ናዛ ፍርሒ ኣሎ ገለ መለ ምሸት እዩ ኣዛብእ እንጉ ይብሉ ነይሮም። ዋ፣ እዞም ኢትዮጵያውያን ኣይተሓዝን እየ ጠቕላላ ክቐትሉኒ እዮም። ምክንያቱ ንበኣስ ገለ ነይርና ኢና ኣብቲ ከተማ ወፂና። ክቐትሉኒ እዮም፣ ኣነ ኣይወፅን እየ ካብዚ፣ ኣይክሄድን እየ ካብዛ ቦታ ገለ ኢለ ኮፍ ኢለ እታ ዝነበርኩዋ። ሕጂ እዞም ሰባት ትኽ ኢሎም ናባይ መፂኦም። ዋዕ፣ ኣብ እምኒ ነይሩ ጀ ከምዚ መኪና ዘራገፈቶ ኣብኡ ተሓቢአ ኣሕሊፈዮም ገለ መለ። በይነይ ተሪፈ ሽዑ እታ ጎልጎል ሜዳ። እንታይ ይበሃል ነይሩ እቲ ከባቢ ትፈልጦ ነይርካ ዲኻ? ላላ፣ ካብ እንዳባጉና እስኪ 15 ደቂቕ ጥራሕ ኢና ወፂና እኹልና። ከባቢ 15 20 ደቂቕ። ሕጂ ይምለስ ተሲአ ገለ እንዳኸድኩ ከለኹ፣ ኣማራፂ የብነበረን፣ ግድን እየ ክምለስ ዘለኒ። ይምለስ ነይረ ክቕፅል ኣይክእልን እየ ንሕንፃጥ ማለት እዩ። ከይድ ነይረ ሕጂ እንስሳ ረኺበ ብቕድመይ። ሰብ መሲልኒ ሳሚ ሳሚ እናበሉ ይቐርቦን እዚ እንስሳ። እዚ እንስሳ ከዓ ይርሕቕ። ሕጂ ዝብኢ እዩ ነይሩ፣ ግን ዝብኢ ምዃኑ የለለኹ። ሳሚ ድቅስ ኢልካ ዲኻ ዝደቀሰ ሳሚ መሲልካ? ከምኡታት። ወይ ከዓ ከምዚ ጉንብሕ ኢሉ ዘሎ ኮይኑ ሰሚዕካ ማለት እዩ። ያ። ርሕቕ እንስሳ ምዃኑ ለልየ ሽዑ ሳክት ጽርግያ ጥራሕ ሒዘ። ሕጂ ንምንታይ እየን ክኾና እንድዒ ክልተ እማን ኣዘ ኢደይ ጨቢጠ እየ ነይረ ትርዲ። ክልተ እማን ጨቢጠ እዛ ቅድመይ ስኢለ ጽርግያ ጽርግያ ከይድ። ዝብኢ ሽዑ ግድኒ ጎነይ ክመጽእ ጀሚሩ። እዋ፣ መሲባ መጽያ ገለ ሽዑ ዝብኢ ምዃኑ ፈሊጠ እየ። መሊሱ ነብሰይ ረዝረዝ ኢሉኒ። እዋይ። እዋ፣ ሕጂ ቃላይ ነይሩ። ገምገም ቃላይ ጥራሕ እየ ዝኸይድ። እዋ፣ ገለ እንተኾይና ናባይ እንተቐሪቡ ክነጥረ ናብዛ ቃላይ ምእታው ይሕሸኒ ገለ ኢለ። ሓምቢሰ ክእል ነይረ። ኦኬ። ገምገም ገምገም እንዳኸድኩ ጎቦ እየ። ናይ ትግራይ። ጎቦ በዚ ሓደ ከዓ ቃላይ። ናይ ትግራይ ኣዛብእ ግን ሓምቢሶም ይኽእሉ ነይሮም ምኸውን እንታይ ትፈልጥ ነይርካ? ኣይሓሰብኩዋን። እብለካ መፅእ ሽዑ ሓደ በዓል ሞቶ ደሓን እዩ መፂኒ። ማራ ቀሪብኒ ዝዝብ ክሳብ ዘለልዩ ኮይኑ ኣጋጣሚ በዓል ሞቶ መፅእ፣ በዓል ሞቶ ልኪ ምስ ረኣየ ዝብኢ ይሃድም። ሕሰቦ ወዲ 14 15 ዕድመ እየ ነይሩ ሽዑ። ማራ ኢኻ ደቂቕ፣ ነብሰይ ንእሽተይ እየ ነይሩ። ንእሽተይ እንዳረኣየኒ ዝወዲ እዚ ሰብ ወላ መን ኢኻ ከይበልኒ ስኢለ ሓሊፉ ኸይዱ። ዝበለ መሲልካ ትኸውን? እንደ ምናልባት ምዃርያ ገለ ምስ ዝልቀይ። ወዲ ዝብኢ ህዲምለይ ካብ ኣብለካ ናይ 15 ደቂቕ ናይ 20 ደቂቕ ነይራ እዛ ከተማ። ንዛ ዓዲ ብ5 ደቂቕ ኣትያ ይብለካ ብጉያ። ኣበይ ኣቲኻ ሽዑ? እንዳባጉና ኣብቲ ካምፕ ተመሊሰ። ተመሊስካ እንዳባጉና? ያ፣ እቲ ወዲ ከማን ሳሙኤል ሓሊፉ ጸኒሑኒ፣ ኣብኡ ጸኒሑኒ። እንታይ ኮምፓስኩም ድዩ ጠፊእኩም መሊስኩም ተመሊስኩም ወይስ ፈሊጥኩም ኢኹም ተመሊስኩም ናብኡ? ኣይኮን ግን በበይንና ኣይኮና ኮምፓስ ናይ ጠፊእና ሓደ ይምለስ ነይረ ኣነ ከባቢ 10 ሰዓት 12 ሰዓት እዩ እግርኻ ክኸይደ ክእል ለይቲ ምድሪ በይነይ። ኦኬ። ኣማራፂ ዝነበረትንስ ናብቲ ካምፕ ምምላስ እያ ማለት እዩ። ኣብኣ ጸኒሕና፣ ኣብኣ ተመሊስና፣ ኣብኣ ከዓ ዋርድያ ጸኒሕና ቀጥቂጥና ኣቲና ደቂስና ብለካ። ኦኬ። ጽብቕቲ ፊልም ሰሪሕኩም ተመሊስኩም። ዳርጋ ናይ ስክሬክ ፊልም ከዓ እምበር እስኪ በዚ ኣጋጣሚ እዚ እስኪ እቶም ምሳኻ ዝነበሩ ካበይ ኣለዉ ሕጂ? ኤፋር። ወላ ሓንቲ ይፈልጥ እየ ንኽገርመካ። ሽዓ ኣነ ጽባሒቱ ኣነ ንሕንጻጽ ሃዲመ ምስ ካልእ ሰብ ኣብ ሕንጻጽ ኣትየ ካብኣ ከዓ መጽየ በቃ፣ ወላ ሓንቲ ዳሃ የብለይን። ኣብኡ ኢና ከዓ ተላሊና ኣይንፋለጥን ኢና ነርና። ኣብኹም ተላሊኹም ማለት እዩ። ያ። ደባጉና። ኦኬ፣ ክንደይ ጌርካ ኣለኻ ሕጂ ኣብ ሽወደን? ኣብ ሽወደን 2014 ወርሒ 7 ኣትየ። ካብ 5 ዓመትን 3 ወርሕን ገለ ገይረ ኣለኹ። ኦኬ፣ ጽቡቕ። እሞ ኤፋር ደስ ዝብል እዩ ብዛዕባ ናይ ዝብኢ ኣዕሊልካና፣ ብዛዕባ ናይ ፍርሕን ኣዕሊልካና እንዲኻ። እስኪ በዚ ኣጋጣሚ እዚ ሰላም ክትብሎም ትደሊ ሰባት እንተለዉ ከዓ ዕድል ክበካ። ዋይ፣ ኩሉ ህዝቢ ኤርትራ፣ መላእ ህዝቢ ኤርትራ። መላእ ህዝቢ ኤርትራ ብሓፈሻ። እዎ፣ ዋላ ኢትዮጵያ ከማን። የቐንየልና ኤፋር፣ ካብ ሽወደን ኣብ ቀጻሊ ተሳትፎኻ ኣይፈለየና። ሰላምን ጥዕናን ንምንየልካ። ብሩኽ ምሸት። ብሩኽ ምሸት። ኣሜን ኣሕቢሩ። ኦኬ፣ ቻው። ቻው። ኣብ መስመር ዘለኻ። ከመይ ኣምሲኻ? እግዚኣብሔር ይመስገን ሰላም እዩ። ከመይ እዩ ባኹም ወገን? ጽቡቕ ኣለና፣ መስገኖ እዩ። መን ክብል፣ ካበይ ኢኻ ትድውል ዘለኻ ከተላልየና? ኦኬ፣ ሳምሶም ይበሃል፣ ካብ ሱዳን እዩ። ሳምሶም ካብ ሱዳን። ሳምሶም ከመይ ኣሎ ህይወት ሱዳን? እዋ፣ ህይወት ሱዳን ደኣ ሃሩር በርቲዕና ቅልጥልጥ ኣቢልና እምበር እንታይ ጽቡቕ እዩ። ናፍቐኩም ከኣ ንዓኹም። መኸየፍ የላን ድያ? ኦይ፣ ኣንታ ሞታ ቡምባ እንዲኻ ከም ገለ ኮይና፣ ካራባ እንዳወሰድዋ ገለ ብዝኾነ ደሓን እዩ መቸም። ይሕለፍ ኣሎ። እዎ፣ እንታይ ደኣ? ተመስገን ሓዊስካ እዩ። ክንደይ ጌርካ ኣለኻ ኣብ ሱዳን ሳምሶም? እዋ፣ ሕጂ ደኣ ዳርጋ 3 ዓመት ገይረ ኣለኹ። 3 ዓመት። ኣጋጣሚ ፕሮሰስ ድዩ ምስላጥ ኣብዩ? ኦይ፣ ፕሮሰስ ስለ ደይብለይ እምበር ኣይትም ኢለ፣ ፕሮሰስ ድበሃል የብለይ። እሞ ስራሕ ገለኸ ጀሚርካ ዲኻ? እዋ፣ ስራሕ ደኣ ንሰርሕ ኢና፣ በዓ ጌርና ኢና ንጠፋእ። ኦኬ፣ ጽቡቕ። ኣሎ ድዩ ፉል ቴክ ኣወይ ገለ ኣሎ ድዩ? ክሰዱልና ትኽእሉ ዲኹም ፉል? ፉል መሰላሕ። ፉል መሰላሕ ኣሎ ድዩ? ቴክ ኣወይ ገለ ኣሎ? ኦኬ፣ ኦኬ። ንሓደ መዓልቲ እኮ ጸገም የብሉን። ጥዑም ምስ ጠዓመኩም ድገሙና ከይትብሉ እምበር። ንዓኹም ደይኮነስ ኣይንኸውን ኢና፣ ደሓን ጸገም የብሉን። ኦኬ፣ ጽቡቕ። ሰማዓይ ኣለኻ እንዲያ በዚ ራሻ እንዲ ደተስእ ደሎ። እንታይ ኢኻ ራሻ? እታ ሰለስተ እግራ ድያ? ኦኬ። እወ፣ እታ ሰለስተ እግራ እያ። ትዝውራ ዲኻ? ኣይ፣ ኣይ፣ ተሰቒለያ ጥራይ እየ ዝፈልጥ ኣነሲ። ከመይ፣ ባይቴንቲ ገለ ድያ ድዩ ወይስ ዘርከበ ይዝውራ? ኦይ። ካብ ንሳ ደኣ እሞ ካሮ እንዶ ይብርትዕን። ንሳ ደኣ ሲላ ብእግራ እያ ትኸይድ ባዕላ። ኦኬ፣ ደሓን። ካሮ እሳ ትኸብድ ኢልካያ እምበኣር። ካሮ፣ ካሮ ትብርትዕ። ኦኬ፣ ጽቡቕ። ሳምሶም፣ ከመይ ኣሎ ጃይ ራድዮ? ጃይ ራድዮ ብጣዕሚ ጽቡቕ እከታተሎ እየ፣ ማለት ብፍላይ ምሸት እከታተሎ እየ ካብ ስራሕ ምስ መጻና። ብጣዕሚ ጽቡቕ፣ ማራ እየ ዝፈትወኻ። ክትቅጽሉ ኸኣ እውን ላዕሊ ክትዕንብቡ ኸኣ ናይ ወትሪ ትምኒተይ። ኦኬ፣ የቐንየልና። ብጣዕሚ ኢና ነመስግን ሳምሶም ካብ ሱዳን። ሳምሶም፣ ናብ ጃይ ራድዮ ተዘክሮ ንምሕዳስ ኢኻ ደዊልካ ዘለኻ። በዚ ኣጋጣሚ እዚ ናይ መወዳእታ ደዋሊ ኢኻ። እንታይ ተዘክሮ ኣለካ ክተካፍለና ትኽእል? ማለት ከምዚ ኢለ ኣብዚ ከምዚ ዓይነት ዕድል ክትህቡ ከለኹም ብጣዕሚ እቲ ኣብ ሃገረይ ኮይነ ዘሕልፎ ነበርኩ ወይ ኣብ ሬድዮ ዛራ ተደዋዊልካ ትሰምዖ ነበርካ። በቃ እቲ ባህግታት ድልየታት ናይ መተዓብይቲ ምምላስ ምስ ስድራኻ እሱ እዩ ደዘክረኒ። ብጣዕሚ እየ ዝፈትዎ። ብኸምኡ ኸዓ መደብኩም ካብ ምክትታል ድሕር ኣይብልን እየ ግዜ ክረክብ ከለኹ። ኦኬ፣ ጽቡቕ። ኣለካ ድዩ ተዘክሮ ተካፍለና? ዝኾነ ይዕበ ይንኣስ ኣብ ሕሉፍካ መቸም ተዘክሮ ዘይብሉ ሰብ የለን እንድዩ። ብፍሉይ ትዝክሮ ኣብ ሕሉፍካ እስኪ በዚ ኣጋጣሚ እዚ ተለካ ተካፍለና ደስ ምበለና ነይሩ። እቲ ደሓን ኣብዚ ዓዲ ሓንቲ ድሕለፍናያ ኣላ፣ ንሳ ከዕልለካ። ኦኬ፣ ጽቡቕ። ሕጂ ፋሕፋሕ ኢልና እንዲና ቅድሚ 3 ዓመት እያ። በዚ ካብ ኢትዮጵያ መጺና ኣብዚ መሬት ሱዳን ምስ ኣተናሲ፣ ሕጂ ካብቲ መዝራዕ ተገፊፍና ሒዞምና ከይዶም ወተሃደራት። ናይ ሱዳን ድዮም? ወተሃደራት ናይ ሱዳን ሒዞምና። ሕጂ ንሕና ኣይንፈልጥ ኢና ዋላ ሓንቲ። ዝዛረቡና ተሰራዕ ገለ ይብሉና። ሽዑ ድሓር ኣብ መንጎ ሓደ ዓርክና ነይሩ ውዕይ ድበለ። ክሸይን ደልዩስ፣ ኣታ ሳብ ማዕረ ከይወሰደለይ ኣብዚ ክሸይን ደልየ ገለ፣ ኦይ፣ ኣነ ዝፈልጦ የብለይን ገለ ኢለ፣ ትም ኢለስ ኪድ ኢሉ፣ ክንሸይን ደሊና ገለ ኢሉ። ያ ሓበሽ ገለ ኢሉ ይዛረብ፣ ክንሸይን ደሊና ኢሉስ፣ እቲ ካልኣይ መጺኡ፣ ሽኑ ገለ ኢሉ። ንዓና ሽኑ ኢልና ኢሉ፣ ዝወደ ኸዓ ሸረኽረኽ ኣብለ ኢልካ እዩ። ወየ ፖሊስ ሽዑ ክርማጅ ገይሩ፣ ኣቃጽሎ። ጥዋዕ ኣቢሎ፣ ሽኑ እዚኣ ኣምጺኺ ገለ ኢልና ሽዑ ተኾርሚና ንሕና ንምሸት ባዘሊን ጌርና ድርዝ ሓዲርና ዝብለካ። ኣቐድም ኣቢሉ እንዲዳ መን ክፍለ ወደይ እምበር እንድዒ። ሳሚ ደኾን፣ ሳሚ ይመስለኒ ከምኡ ኢሉ ነይሩ። እዋ፣ ኣተራኽበኒ ኣለካ እዚኣ። መበቆላ ናይ መን እያ? ክሬዲት ከይገበረ ዘርጊሕዋ ከይከውን። እንዴ፣ ኣጋጣሚ ተኣሲሮምሲ፣ ኣብ ሱዳን ተኣሲሮም ከለዉ እዩ። ኣጋጣሚ ገዛ ዓጽዮሞምሲ፣ ነቲ መንደቕ ብፈሓም ምስ መልእዎ፣ ጽሒፎም ምስ መልእዎ፣ እታ ሰበይቲ መጺኣስ፣ ሽኑ ድያ ገለ ኢላቶም። ዋ፣ ከመይ ኢልና ሸይና ኣብዚ ገለ ኢልናዮ ይብል ነይሩ እሞ። ሕጂ ኸኣ ዓርክኻ ኸኣ ገለ ኣምጺ፣ ነገር ኣምጺ። ምናልባት ኣብ መስመር ተሊ ኤፍሬም እዩ ሽሙ፣ ድውለልካ ክኸውን ካብ መስመር እቲ ከምኣ ዝገበረ። ኤፍሬም እዩ ሽሙ፣ ካብ ጀርመን እዩ እቲ ከምኣ ዝገበረ። ኣብ ጀርመን ኣሎ ሕጂ። እቲ ወዲ፣ ኦኬ። እቲ ከምኣ ዝገበረ ዓርክና። ኦኬ፣ ዝሰቐጥቀጠ። ኦኬ፣ ጽቡቕ። እንታይ ማለት እዩ ሽኑ? እንታይ ትብል ኣለኻ ማለት እዩ ብናቶም ዳ? ሕጂ ናትና ኸኣ ጸጋዕ ቢልና ምስቲ ስእነት ቋንቋ ዝነበረና ዳ? ምምስሳል እያ ኮላ። እንታይ ደኣ ተመሳሰለ እያ። ያ፣ ደስ ዝብል እዩ ብጣዕሚ። ቋንቋ ነገር ከም ዘምጽእ እዩ። በዚ ኣጋጣሚ ዝታ ጎኒ ጎኒ እታ ዘካፈልካና ተዘክሮስ ቋንቋ ነገር ከም ዘምጽእ እዩ ብኣንጻሩ ማለት እዩ። እስኪ በዚ ኣጋጣሚ እዚ ሰላም ትብሎም ሰባት እንተለውካ እስኪ ዕድል ክበካ። ሳምሶም ካብ ሱዳን፣ ወዲ ሱዳን ንክንብለካ? እዋ፣ ወዲ ሰሌ በለና እምበር እንታይ ደኣ። ወዲ ሱዳን። ክንገድፋ ንኸውን ኢና ነዚኣ። ቀዳምነት ንዓኹም ሰላምን ጥዕናን ይምነየልኩም። ብድሕሪኡ ኸዓ ንኹሉ ህዝቢ ኤርትራ ፋሕ ፋሕ ኢሉ ዘሎ ብኣርባዕቲኡ መኣዝን ሰላምን ቅሳነትን ይምነየሉ። ኦኬ፣ ርሑስ ሓድሽ ዓመት ከኣ። ኦኬ፣ የቐንዲልና። ብጣዕሚ ኢና ነመስግን ሳምሶም ካብ ሱዳን። ኣብ ቀጻሊ ተሳትፎኻ ኣይፈለየና። ኣብ ዘለኻዮ ሰላምን ጥዕናን ንምንየልካ። ብሩኽ ምሸት፣ የቐንየልና። ሰላም ምሸት፣ ብልቢ ነመስግን። እሺ፣ ቻው። ኦኬ፣ የቐንየልና። ኦኬ፣ ቻው። ዝኸበርኩም ሰማዕቲ፣ ምስ ጃይ ራድዮ መደብ ተዘክሮን ምሕዳስ ኢኹም ጸኒሕኩም። ናይ ሎማዓንቲ ሰሉስ ጃይ ራድዮ መደብ ተዘክሮን ምሕዳስ ኣብዚ ዛዚምና ኣለና። ኣብ ዝቕጽል ሰሉስ ክሳብ ንራኸብ ኣብ ዘለኹሞ ሰላም ጥዕና፣ ብሩኽ ቅነ፣ የቐንየለይ።